بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن. ስለዚ ናይ መልሓስ ዳርጋ ወዲእና። እቲ ናይ መጨረሽታ እንዛረበሉ እንታይ እዩ? الخيشوم. الخيشوم ويخرج منه، ካብዚ ቦታ እዚ ድማ ከዓ صوت الغنة، وهو صوت جميل مركب في جسم النون والميم. እቲ ሓሙሻይ መውፅኢ ፊደላት ድማ ኸይሹም ይበሃል። ኸይሹም ማለት ድማ እቲ ሃህ ዝበለ ቦታ ኣብ ኣፍንጫና ዘሎ ማለት እዩ። ካብዚ ቦታ እዚ ድማ ከዓ ናይ ጉና ድምፂ ይወፅእ። እዚ ድማ ከምዚ ድብል ዓይነት ድምፂ፣ ጥዑም ድምፂ፣ ድብል ድምፂ ዝወፅእ ማለት እዩ። እሱ ድማ ከዓ ልክዕ ከም ኢና ወይ ድማ ثم ወይ ድማ لما ክንብል ከለና ዓይነት ድብል ድምፂ፣ ያኒ ካብ ኣፍንጫ ዝወፅእ፣ እታ ካብዚ ቦታ ዝወፅእ ድማ ከዓ ሓንቲ ፊደል፣ ሓንቲ እታ ቦታ እንታይ እያ? الغنة ጥራሕ እያ ካብዚ ቦታ ዝወፅእ እምበኣር። እምበኣር ናይ ፊደላት መውፅኢ ቦታታት ንኹለን ብሓደ ብስእላዊ መግለፂ ስኢልና ክንምልከተን ከለና፣ ኣብዚ ስእሊ ከም ትሪእዎ ዘለኹም እንታይ ኣለና? እተን ሓሙሽተ ናይ ፊደላት መውፅኢ፣ ቀዳመይቲ الجوف ኢልና፣ ዳሕራይ الحلق ጎረሮ ኢልና፣ መልሓስ ኢልና፣ الشفتان፣ ዳሕራይ الخيشوم። ካብ ጆፍ ሰለስተ ይወፃ፣ እተን ናይ መስሓብ ማለት እዩ። ኣሊፍ፣ ዋው፣ ያእ፣ እዚአን ሕሩፍ ናይ መስሓቢ ተባሂለን ይፅዋዓ። ካብ ኣልሓልቅ ድማ እንታይ ኢልና? ሰለስተ ቦታታት መውፅኢ ኣሎ፣ ወሽዱሽተ ፊደላት ድማ ከዓ፣ ሽዱሽተ ፊደላት ይወፃ። ንሳተን ድማ ከዓ ኣሊፍ ወሃእ ወዓይን ወሓእ ወገይን ወኻእ ድማ። እዚኣተን ድማ ሕሩፍ ኣልሓልቅ ወይ ድማ ኣብ ዳሕራይ እንሻኣላ ክንርኢ ኢና፣ ሕሩፍ ኣልኢዝሃር ተባሂለን ክፅዋዓ እየን። ዳሕራይ መልሓስ እቲ ዝበዝሐ ፊደላት መውፅኢ ከም ትሪእዎ ዘለኹም እንታይ እዩ? ኣብ ኣርባዕተ መቒልና እንታይ ኢልና? ርሑቕ፣ ማእከላይ፣ ወሰን፣ ዳሕራይ ጫፍ ማለት እዩ። ካብ እቲ ጫፍ ቦታ ድማ ከዓ ካብ ኣቕሳ፣ ካብ ርሑቕ እንታይ ኢልና? ቃፍን ካፍን ይወፁ። ካብ ማእከላይ ድማ ከዓ ኣጀ፣ ኣሽ፣ ያእ ይወፁ ማለት እዩ። ዳሕራይ ካብ ጠረፍ፣ ካብ ጫፍ መልሓስ ድማ ከዓ ሓርፍ ዷድ ወላም ይወፅእ ማለት እዩ። ዳሕራይ ጫፍ መልሓስ ኢልና፣ ኣብ ጫፍ መልሓስ ድማ ከዓ እንታይ ኣለና? እቶም ዘሎና ኑን ኣለና፣ ራእ ኣለና፣ ድሕሪኡ እውን ጣእ፣ ዳል፣ ታእ፣ ወሲን፣ ሷድ፣ ዛይ፣ ታእ፣ ቫ፣ ዳሕራይ ድማ ከዓ ዛል። ስለዚ እዚ ይመስል ከምዚ ኣብ ስእላዊ ትርእይዎ ዘለኹም ማለት እዩ። ስለዚ ኢንሻ ኣላሁ ተዓላ ኣብቲ እንቕርኣሉ ቁርኣን ኣብ ሱረት ኣልፋቲሓ ድዩ ኣብ ካልእ ነዘን ፊደላት እዚኣተን ካበይ ይወፃ ኣለዋ፣ ምስ ምንታይ ከ ተጋጢመን ወይ ድማ ከዓ ተሓባቢረን የውፃ ከም ዘሎ ከምዚ ኣብዚ ዝገለፅና ኢንሻ ኣላህ ብዙሕ እናተለማመድና ኢንሻ ኣላህ ስጋብ እቲ መልሓስና መሊኹ ፅቡቕ ገይሩ ዘድምፆ ክንለማመድ ክንክእል ኣለና ማለት እዩ ኢንሻ ኣላህ። ካብዚ ቀፂልና እንታይ ክንርኢ ኢና? التطبيق العملي፣ ተግባራዊ ልምምድ እንድሕር ደኣ ክንገብር ኮይና ኣብ ሱረት ኣልፋቲሓ እተን ቀንዲ ነድህበለን እንታይ እየን? ክልተ ነገራት እየን። እሳ ድማ እንታይ ሓንቲ እንታይ እያ? መስሓቢ። እተን ሰለስተ መስሓቢ ኣሊፍ፣ ዋው፣ ያእ። ስለዚ እንታይ ኢልና? ኣሊፍ ሱክና ኮይኑ ቅድሚኡ ፈትሓ ክመፅእ ከሎ፣ ሓደ ሓደ ግዜ ኣብ ቁርኣን ምናልባት ሱክና ኣይገብሩሉን እዮም። ሱክና እንድሕር ደኣ ዘይብሉ ወይ ገለ ነገር እንድሕር ዘይብሉ ሱክና ከም ዝኾነ ያኒ ፍሉጥ እዩ ማለት እዮም። ዳሕራይ ዋው ቅድሚኡ ሩፍዓ እንድሕር ደኣ መፅዩ፣ ያእ ድማ ከዓ ቅድሚኡ ኪፍዳእ እንድሕር መፅዩ። ካልእ እንታይ ክንርኢ ኢና? ድማ ከዓ እተን መውፅኢ ሓርፍታት ኣብ ዝሓለፈ ግዜ ከም ዝገለፅክዎ ማዕረ 21 ፊደላት ኣለዋ ማለት እዩ። بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن.